ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ሙዚቃን ድራማን ክኸውን እዩ። ኣብ ክልቲኡ ሞያ ዝዋሳእ ድማ ጋሻ ዓዲምና ኣለና፣ ስነ ጥበበኛ ክፍለ ማርያም መብራህቱ። ስነ ጥበበኛ ክፍለ ማርያም መብራህቱ ካብ 1979 ኣትሒዙ ካብ ደረጃ ቦጦሎኒ ክሳብ ባህሊ ውድብ ዝበጽሐ እዩ። በብግዚኡ ካብ ብርጌድ 77 ክሳብ ክፍለ ሰራዊት 85 ድማ ኣዝየን ፍሉጣትን ጸለውትን ደርፍታት ዘቕረበ እዩ። ብዘይካዚ ኣብ ድራማ ድማ ሓያለ ብደረጃ ሃገር ስሙያት ዝኾና ስራሓት ተዋሲኡ እዩ። ኣብ ንጉስ ጫካ፣ ራያን፣ ማህጺ፣ ኣዱንያ፣ ፈርመለይ፣ በይዛ፣ ኣገልድም፣ ፍርዲ ሰማይ፣ ተመለሲ ንፍርዲ፣ ንዛረብ፣ ዓብለል፣ ክልተ ሰብኣይ ክልተ፣ ፍቕሪ እዩ እምነተይ፣ ጉዕላይ፣ ቬሎ፣ ትርሓሰና፣ ማሕላኻ፣ መብርሂት፣ ጓል ምስሌኔ፣ ሩባ ጋኒን፣ ሰንጋሊትን ዝብላ ካብተን ተጠቀስቲ ናይ ፊቸር ፊልም ክኾና ከለዋ፣ ኣብ ተኸታታሊ ድራማ ድማ ከም ጸጸር፣ እተን መሓዙት፣ ዓባየይ፣ ማእሬ፣ ግዳይ፣ ንጣብ ዝኽሪ ዘመን፣ ጅሮምን ትማልን ክጥቀሳ ይኽእላ። ብዘይካዚ ድማ ኣብ ሲትኮም ወይ ኣብ ኩነታዊ ድራማታት ከም ስድራ፣ መሰለት፣ እንዳ ዝማም ዝተዋስአ ስነ ጥበበኛ እዩ። እዚ ስነ ጥበበኛ እዚ ዝያዳ በታ ኣብ 1987 ተደሪፋ፣ ኣብ 1988 ድማ ዝያዳ ድምቀትን ክብረትን ዝረኸበት፣ ብፍላይ ከኣ ምስ ምድምሳስ ናደው እዝ ዕዙዝነታ ዘንጸባረቐት ደርፊ ጎበዛይ እፍለጥ። ናይ ሎሚ ትኹረትና ኣብ ድራማን ምውሳእን ክኸውን እዩ። ምክትታልኩም ንዕድም። ፈለማ፣ ስነ ጥበበኛ ክፍለ ማርያም፣ ስለቲ ተገዳስነትካን ክራርካን ሒዝካ ተመክሮኻ ንምክፋል ንፈለማ እዋን ኣብ ስቱድዮና ኣብ ግዜኻ ተረኺብካ፣ ነዚ ዕላል እዚ ፍቓደኛ ምዃንካ ኣዝየ የመስግነካ። ከምዚ ክጠቕሶ ዝጸናሕኩ፣ ምናልባት ስራሕካ ግፍሕ ክብለና እዩ። በብሓደ ክንዝርዝሮ እውን ኣይንኽእልን ኢና። ግዳ ንኹሉ ክጠምረልና ብዝኽእል መገዲ ክንሓቑፎ ክንፍትን ኢና። ጎበዛይ ከኣ ከም መእተዊ ክትኮነና ምእንቲ፣ እዛ ደርፊ እዚኣ ታሪኻዊት እያ፣ ናይ ገዛእ ርእሳ ፍጻሜታት እውን ዘለዋ እያ። ብዘይክኡ ድሕሪ እታ ደርፊ ዝተዋህበ ትንታነታት እውን ውሑድ ስለ ዘይኮነ፣ በዛ ደርፊ ክንጅምር ኢና። ኣሰራርሓኣ ከመይ ነይሩ? ኣወዳድባኹም ከመይ ነይሩ? ኣብ ህዝቢ ዝፈጠረቶ ጽልዋ፣ ብድሕሪኡ ዝተዋህበ ትንተና ከ እንታይ ይመስል ነይሩ? ብጣዕሚ የቐንየለይ። ኣብዚ ዓዲምኩም እንዳ ዜና ንዓይ ከምዚ ኣኽቢርኩም ክትዕድሙኒ ከለኹም ብጣዕሚ እየ ዘመስግን። ብፍላይ ተስፋኣለም ንዓይ ጸዊዕካ ከምዚ ምባልካ ብጣዕሚ እየ ዘመስግነካ። ብዝኾነ፣ እዛ ጎበዛይ ትበሃል ደርፊ፣ ካብ መሰረቱ፣ ብርሃነ ሃብተጽዮን ዓማ እዩ ደሪስዋ። ሕጂ ወዲ ኸዛ ማለት እዩ። እዛ ደርፊ እዚኣ ክትወጽእ ከላ ብጣዕሚ ጽቡቕ፣ እንታይ ሽሙ ምድላዋት ጌርናላ። ተዳሊና፣ ኣነን ሊያ ባይርኡን ከም ደረፍታ ኮይና ንደርፋ። ብዙሕ ተቐባልነት ረኺባ፣ ብጣዕሚ እያ ተቐባልነት ረኺባ። ስለምንታይ ትሕዝቶኣ ብጣዕሚ ርዝን ዝበለ ትሕዝቶ ኣለዋ፣ ከቢድ ትሕዝቶ እዩ ዘለዋ። እዚኣ ከዓኒ ጎበዛየ ጎበዛይ ኣብ ዘይድፈር ሩባ ምስ ኣናብስ ትሰቲ ማይ እያ ትብል። ሕጂ እዚ ተጋዳላይ ዋላ ሓንቲ ዝጽግሞ ነገር ዘይብሉ ተጋዳላይ ኣብቲ እዋንቲ፣ ብፍላይ ኣብዚ ናይ በዓል ናደው እዚ ዝተደምሰሰሉ እዋን፣ ጽቡቕ ኣንጸባሪቓ እያ እዛ ደርፊ። ምኽንያቱ እቶም ኣናብስ ንብሎም ነበርና፣ እተን ክልተ ዓበይቲ ናይዚ ዓለምና ደንበታት እየን ዝቃለሳና ነይረን። ነዚአን ግን ተጋዳላይ ኣሜን ኢሉ ተንበርከኸለንን። ንኽልቲኦም ዓበይቲ ደንበታት ድርዒሙ እዩ ናጽነት ኣምጺእዎ። ስለዚ እዛ ደርፊ እዚኣ ነዚኣ ትገልጽ። ምስ ኣንበሳ ትሰቲ ማይ ክብል ከሎ፣ እተን ኣናብስ ኮይነን ዝነበራ ኣብቲ እዋንቲ ክልተ ደንበታት ኣሜሪካን ሶቭየት ሕብረትን እየን። ስለዚ ነዚአን ኢና ከዓ ስዒርና። ተጋዳላይስ ነዚአን እዩ ስዒሩ። ከምዚ ስለ ዝኾነ፣ እዛ ደርፊ እዚኣ ብጣዕሚ ተቐባልነት ረኺባ፣ ብዙሕ ጽቡቕ ዝኾነ ውጽኢት ነይርዋ ማለት እዩ። ሕራይ ጽቡቕ። ቀዳመይቲ ደርፍኻ ምናልባት፣ ኣብ መውጋእቲ ኢኻ ነይርካ፣ ኣብ መጉኣቲ ኣብ ዝነበርካሉ እዋን ደሪፍካ፣ ካብኡ እውን ናብ ባህሊ ተሳሒብካ። እታ ደርፊ እንታይ ነይራ? እቲ ኩነታት ከ ደራፋይ ንክቕይረካ ዝፈጠረ ሃዋሁ እንታይ ነይሩ? እወ፣ ሕጂ ደራፋይ ምዃነይ እኳ ብዙሕ ኣይፈልጥን ነይረ ኣነ። ግን ሓደ ማንዲብል ዝበሃል፣ ንብሎ ማንዲብል ሳጉኡ፣ ዘርኣብሩኽ እዩ ዝበሃል። ዘርኣብሩኽ በርሀ ይበሃል። እዚ ክራር ክኢላ ክራር ነይሩና። ኣብዚ እዋን እዚ እሱ ሓንቲ ደርፊ የውፅእ። ማለት ኣብ ባህሊ ዘይኮነ ስቕ ኢሉ ባዕሉ ብዘይ ባህልስ ደርፊ ውፅኡ። ብጣዕሚ ጥዕምቲ ደርፊ እያ እዛ ደርፊ። የስምዓኒ እሞ በቃ ኣነ ኸዓ እስኪ ኢለ ስሒባትኒ ይደርፍ። እናደረፍኩዋ ከለኹ ብጣዕሚ ይስሕቦ፣ እቲ ድምፂ ናተይሲ ስሒብዎ። ዳርጋ ቅኒተይ ገለመለን ገለን ገይሩስ በቃ ክልቴና ፅቡቕ ንኽየፈላ ነይርና። ብድሕሪኡ ኣነ ምስ ተወጊኤ ኸይድ፣ ኣነ ተወጊኤ ሕክምና ምስ ከድኩ ዝደርፈሉ ስኢኑ ማንዲብል። እዛ ደርፊ ዝደርፈሉ ምስ ሰኣነ እሱ ክደርፍ ኣይክእልን እዩ። ሕጂ ኸላስ እምበኣር ኢሉ ናይ ባህሊ ሓይሊ ይህባም ማለት እዩ። ናይ ሓይሊ ባህሊ ምስ ሃቦም እታ ደርፊ፣ እታ ደርፊ ሕይል ዝበለት እያ ነይራ። ከምፅዋ ኣይከኣሉን። እቶም ካልኦት ከምቲ ንዕኡ ደስ ዝብሎስ ክደርፉ ኣይከኣሉን። ሕጂ እዚኣስ F5 እዩ ክደርፋ ዝኽእል ነይሩ ይብል። F5 እዩ ዝደርፋ ነይሩ። F5 ደርፋ ነዚኣ እወ። ገለ እንዳተባሃሉ መቸም ፍትንዋ። ኣነ ግን ኣብ መንጎ ካብ ሕክምና ሓውየ ይመፅእ ማለት እዩ። ምፅእ ምሰልኩ በቃ ምፅእ ኣሎ ተባሂሉ ይፅውዕኒ። ኣነ ከዓ ዕጢጢ ይብል፣ እንታይ እየ ክገብር ኣነ ባህልስ እንታይ ከወፊ እየ ኢለሲ ብጣዕሚ እዩ ገሪምኒ። ሕጂ ከምዚ ኢላ ኣላ እዛ ናይ ማንዲብል ደርፊ፣ ንስኻ ኢኻ ትደርፋ ገለ ብሉኒ። እሳ ደኣ እወ ክእላ እያ ምኽኣል ደኣ እወ እሳስ ክእላ ኢለ። ኣብቶም ባህሊ ከይድና ሓደ ስንጭሮ እዩ፣ ዓቢ ስንጭሮ ኢና ንለማመድ ነይርና። ኣብኡ ቅኒተይ ኣዳልዩ ጸኒሑ በል ተበልክዋ ብለካ ደርፊ ብጣዕሚ ላዕሊ ታሽሙ ትኸውን። ማለት መሊኸያ ስለ ዝነበርኩ ከዓ ብቕኒተይ ከዓ ስለ ዝበኒ ብጣዕሚ ጽቡቕ ደሪፈያ። ኦ በቃ እምበኣር እዚኣ ኢሉ ሕጂ ሓይለ ኣብ ወዲ ሳቕ እዩ ነይሩ መራሕ ሓይልና፣ መንግስተ ሰማይ የዋርሶ። ሕጂ ንሱ በቃ ተሓጒሱ፣ ብጣዕሚ ተሓጒሱ፣ እዛ ደርፊ እዚኣ ካልኣይቲ ግበሩላ ቀልጢፍኩም ኢሉ ካልኣይቲ ይገብረላ ማለት እዩ። ግጥሚ ይበና ንዓይን ማንዲብልን፣ ቀልጢፍኩም ዜማ ግበሩላ ኢሉ ግጥሚ ናቱ እያ፣ ግጥሚ ይበና። ንጽባሒቱ ከይድና በቃ ኩላ ኣሬንጅ ጌርና ኩላ ኣጽኒዕናያን ደሪፍናያን መጺና። ኣጽኒዕናያ ሃጸይነት ሃጸይነት ትብል ደርፊ ነጽንዓ እሞ በቃ ሽዑ እሳ ኸኣ ካብኣ ዝበለጸት ከኣ ትኸውን። ሕጂ ክልቲኤን እዘን ደርፊ በቃ እዚኤን ክልቲኤን ሒዘ ይኸይድ። ብድሕሪኡ ካብኡ ወጺእና ኣብዚ ናይ ኣፍዓበት ምዝላቕ ዘዝለቑ ካብ ኣፍዓበት ህዝብን ጀማሂርን መዓት ሚሊሻታትን ዘለዎ ኣብኡ ምስ በጻሕና ኣብኡ ባህሊ ነርኢ። ኣብኡ ባህሊ ከነርኢ ከለና ተቐባልነት ናይዘን ደርፊ ክነግረካ ኣይክእልን እየ። ኩሉ ብረት ኣሎ ዝበሃል ብረት ተተኩሱ ምቁጽጻር ተሳኢኑ ግደፍ ኣቋርጽ ገለ እንዳተባሃለ እዩ በቃ። ወዲ ሙሳ ነይሩ ምሳና ተሰዊኡ እዩ። ወዲ ሙሳ መራሓይ ምስ ሓይለ ኣብ ወዲ ሳቂ ነይሩ። በቲ ግደፍ ብል በቲ ከዓ በዓል ሽጉጥ ትኩስ። ትዝክረን ዶ እዘን ደርፊ? ክትሃርመን ትኽእል ዶ? እወ፣ ብፍላይ እታ ሽሙ ክሃርማ ክእል እዛ ሃፀይነት ትብል ደርፊ ናይ ሓይለ ኣብ ወዲ ሳቅ እያ። ብጣዕሚ እያ እታ ሽሙ ትገብረኒ። ኮሎ ደይ ምዃና እያ ትብለኒ ዘላ። ሕጂ ብዝኾነ ብጣዕሚ ክንዝክራ ንኽእል ኢና። ሃፀይነት ሃፀይነት ባህሊ ሓፋሽ ህዝቢ ዝውክል ዝሓቁፍ ንውሕዳት ደርቢ መድሃኒቱ ናሎ ናይ ሓፋሽ ናዕቢ መድረኻቱ ሓልዩ ቀስ ኢሉ ዝዓቢ። ሃፀይነት ሃፀይነት ባህሊ ሓፋሽ ህዝቢ ዝውክል ዝሓቁፍ ንውሑዳት ደርቢ መድሃኒቱ ናሎ ናይ ሓፋሽ ናዕቢ መድረኻቱ ሓልዩ ቀስ ኢሉ ዝዓቢ። ብኹቱር ስስዐ ኣጽፋሩ ዝሰድድ ዓለም ንኽብሕታ ነጻነት ዝእግድ ጨካኒ ግፍዐኛ ኣብ ተኹላ ዝገድድ። ንህዝቢ ሞቒሖም ሰንሰለት መግዛእቲ ሓፋሽ ዝምዝምዙ ብረቀቕቲ ስልቲ መሪር እዩ ስርዓቶም ናይ ተመን መንከስቲ። ስነ ጥበበኛ ክፍለ ማርያም፣ ምናልባት ሕጂ ናትካ ፍሉይ ነገር ከ እንታይ ኣሎ? ኣብ 1977 ቅድሚ ምስላፍካ ኣብ ግዜ ቁልዕነትካ እውን ናብ ስራሕ ዓለም ተዋፊርካ ኣብ ዝነበርካሉ፣ ብፍላይ ከ ኣብ ደብሪ ዝርከብ እንዳ ኖራ ተወዲብካ ምስ ህዝባዊ ሓይልታት ንጥፈታት ጀሚርካ ነርካ ኢኻ። ብድሕሪኡ ኣብ 1977 ምስ ተሰለፍካ ናብ ብርጌድ 77 ኢኻ ከዓ ተመዲብካ። እንዳ 58። እንዳ 58። እዎ። ድሓር ናብ 77። ድሓር ናብ ገለብ። ድሓር፣ እወ። እዎ። እዚ ከምዚ ዝኣመሰለ ተመሳሳልነት ናይ ታሪኻዊ ጉዕዞ እውን ኣለካ። እዎ። እቲ ዝነበረ ኣሰራርሓ ኣብ እቲ ብርጌድ 77 ክንደይ ዝኣክል ደርፍታት ሰሪሕካ? ብፍላይ ከዓ ኣብቲ እዋን እቲ ብኸመይ ኢኻ ናብ ድራማ ክትፅምበር ክኢልካ? እወ፣ ሕጂ ኣብቲ እንታይ ሽሙ ምስ ኮነ፣ እዘን ደርፍታት እዚአን እየን ዘስሕባኒ። እዘን ክልተ ደርፊ ዝበልኩኻ፣ እሰን ደሪፈ፣ ድሕሪኡ ካብታ ባህሊ ዝገበርናላ ቀጥታ መፂና ኣብ ኩናት ኢና ኣቲና። መጥቃዕቲ ናይ ተበግሶ። ተበግሶ። መጥቃዕቲ ናይ ተበግሶ 79 ነይሩ። ሽዑ ቀጥታ ናብ ኩናት ኣቲና። ኣብቲ ኩናት እቲ ብዝኾነ ድሕሪ ክንደይ ተወጊኣ ንኸ ሓያል መውጋእቲ የጋጥመኒ። ተወጊኤ ንሕክምና ምስ ከድኩ፣ ኣብ ሕክምና እዞም ኩሎም ውጉኣት ኣብኡ ይጸንሑ፣ ንብቲ ደቂ ሓይለ ገለ መለቶም ነተን ደርፊ ዝፈልጥዎን። ኣብ ከቢድ መውጋእቲ ከለኹ ድረፈልና ብሉኒ። ሕጂ እባ ኣነሲ በዚ ኤንፊጅን ተተኺሉለይ ገለ መለ እዩ። ሕጂ በቃ ናይ ግድን ድረፈልና ብሉኒ። ደርፈሎም ንዖም ኣብኡ ደቂሰ ከለኹ፣ ኢንፊጅን ተኺለ ከለኹ ደርፈሎም። እዚ እተን ካልኦት ጋንታታት ይሰምዓ ማለት እዩ። እቶም ካልኦት ጋንታታት ከዓ እሞ ንዓና ከዓ ከስምዓና ኣለዎ። እ? ከስምዓና ኣለዎ ተባሂሉ። መቸም ሽዑ ደርፊ ክብለካሲ ኣንቲፔን እዩ። ፈውሲ ቃንዛ። ፈውሲ ቃንዛ እዩ በቃ። እንድዒ ከመይ እዩ ደርፊ ሕጂ፣ ደርፊ ክንብሎ ከለና ከምዚ ሕጂ ንፈልጦን ገለን ኣይኮነን። ካልእ እዩ። ካልእ እዩ ሽዑ። ሕጂ በቃ ባሬላ ገይሮም ተሰኪሞም ወስድኒ። ብዙሓት ጋንታታት እየን ነይረን። እንዳ 13 ንሕና ኢና ነርና፣ እንዳ 12፣ እንዳ 11፣ እንዳ 21፣ እንዳ ሄድንጅሪ፣ ንበይኖም ሄድንጅሪ ከ ኣለዉ። ስለዚ በቃ መውጋእቲ ርእሲ። ተራና እዩ እንዳበሉ ንዓይ ባሬላ ገይሮም በዚ ኢንፊጅን ጠልጠል ኢሉ፣ በዚ ከዓ ክራር ዝሃርም ከ ኣሎ፣ ምሳይ ዝሃርም ክራር ኣሎ። ኸላስ ኣብ ባሬላ ኮይነ እየ ዝደርፈሎ። ሙሉእ ምሸት እዘን ክልተ ደርፊ ሲ ሙሉእ ምሸት ክደርፈን እየ ምሲ። ካልእ ደርፊ ኣይነበረንን። ድሓር በቃ እዚ ኮይኑ ብኸምዚ ከምኡ እንዳሓወኹ ምስ ከድኩ በቃ እዞም ህድንጅር ገለመለ ቃንዛ ዝበሃል የለ ገለመለ ኩሎም ስቕ እዮም ዝብሉ። ሽዑ ዝቁንዞ ሰብ ዝበሃል የለን። ናይ ብሓቂ እየ ዝብለካ ዘለኹ ፈውሲ እዩ ነይሩ። በቃ እቲ ደርፊ ሲ ፈውሲ። ሕጂ ከምኡ እንዳበልና ናብ ናይ ብርጌድ ሕክምና ይኸይድ። ድሕሪ ኣብ ብርጌድ ሕክምና ከዓኒ ስዋታት እንዳፀሞቕና ገለመለ ነዊሕ ዓመት ሒዞምና እቶም ነዊሕ ፀኒሕና። ኣብቲ ናይ ብርጌድ ሕክምና ሲ ነዊሕ ጌርና። ናይ ኩለን በራጊድ ከዓ ብሓደ ኢና ነርና። ኣብኡ ሽዑ ስዋ ናይቲ ሓንቲ ብርጌድ ሕክምና ይፅመቕና፣ ኣብቲ ሓንቲ ንኸይድ። እዚ ደረፍቲ ኢና ኮይንና። ኣነ፣ ማዕበል፣ ወዲ ሸኽ፣ ሽዑ ከምዚ ሕጂ ባህሊ ኣይኣተናን ኩላህና። ዋላ እሶም ኣይኣተውን ኣለዉ፣ ዋላ ኩላህና ኣይኣተናን ነርና። ብኸምዚ ሕጂ በቃ ፍሉጣት ደረፍቲ ዳርጋ ኮይንና ብለካ። ኣብኡ ደረፍቲ ኮይንና ነብል። ብድሕሪኡ ሽዑ ንዓይ ካብ እንታይ ሽሙ እዩ ዝመፀኒ ደብዳቤ፣ ካብ ባህሊ ንባህሊ ኢኻ ክትሰሓብ ተባሂለ። ንባህሊ ተሳሒብና ካብኣ እየ ዝሰሓብ ማለት እዩ። ኣነ ኣብየ ነይረ ብዙሕ እንታይ ሽሙ ኮይነ ነይረ። ኣነ ብዛዕባ ባህሊ ሲ ኣይረኣየንን ነይሩ። ባህሊ ከመይ ምዃኑ እንታይ ኣነ ክገብር ገለ። ብኽንደይ ሽግር መቸም ባህሊ ኣቲና። ባህሊ ኣትየ። ኣብኡ ኸዓ ቀጺልካ? ኣብኡ ኸዓ ቀጺልካ? ኣብኡ ኸዓ ቀጺልና። በቃ ኣጣይሱና እንተልካ መን ከጣይሰካ? ኣብኡ ሓንሳእ ምስ ተሸመምና ተሸሚምና ብለካ። ከም ደራፋይን ገለገለ ተዋስኦታትን እናሰራሕኩ ድማ ናብ ክፍለ ሰራዊት 85 ሰጊርና። ከምኡ 85 ድማ ሓንቲ ድራማ ነይራሃና ጽብቕቲ ቀያሕ መንዲለይ ትብል። ብመምህር ሰመረ እሱ እዩ ሓላፊና። ብእኡ ዝተደርሰት ቀያሕ መንዲል ትብል ብጣዕሚ ናብቲ ውድብ ብዙሕ ኣድናቖት ዝረኸበት ድራማ ነይራትና። ናይ 2 ሰዓት ድራማ። ኣብኡ እዩ እቲ ተዋስኦታት፣ ኣብኡ ንዋሳእ፣ ኣብኡ እንዳተዋሳእና መቸም ተዋስኦ ኸዓ ኣይገደፍናዮን ማለት እዩ። እምበር እቲ ቀንዲ ደራፋይ፣ ከም ደራፋይ ኣትየ ማለት እዩ። ጽቡቕ። ክንደይ ድኣክል ደርፍታት ኣብ እዋን ብረታዊ ቃልሲ ኣብ ሬድዮ ድምፂ ሓፋሽ ኣቕሪፅካ፣ ኣብ ስቱድዮ ድምፂ ሓፋሽ? ውይ፣ ብዙሕ እዩ እሞ እንታይ ክትብል ሕጂ ኣይዝከርን እዩ። ምክንያቱ ሓደ መድረኽ ይመፅእ፣ ሓደ መድረኽ ይቕየር እቲ ደርፍታት ገለመለ። ግን ካብ ኩሉ እቱ ምስ በልኩ ዝገበርክዋ ደርፊ ነይራ፣ ኣነ ንሃገረይ ትብል ነይራ። ኣነ ንሃገረይ ትብል ደርፊ ጽቡቕ ናብ ክልተ ሰለስተ መድረኻት ሰጊራስ ዳርጋ ሻድሻይ ወራር እየ ኣውፅኤያ። ልክዕ ሻድሻይ ወራር እንዳተኻየደ ከለኹ እዛ ደርፊ ኣውፅኤያ ማለት እዩ። ትዝክራ ዶ? ይቕሬታ። እወ፣ ዝክራ። ቁሩብ ቁሩብ ዝክረላ። ቁሩብ እስከ ህረሞ ወይ ብድምፅኻ ውኹላ። እወ፣ ኣነ ንሃገረይ ድርድር ኮይነ ናብ ውድበይ ሓራ ንኸውፅእ ንህዝበይ ተጋዲለ ክስወእ ንኽብረይ ሓሳባተይ ምስ ብጾተይ ተጋዲለ ክስወእ ናብ መሬተይ። ሳተላይት ሓፋሽ ጅግና ረእይዎ፣ ዕጥቁ ሸጥ ኣቢሉ ወራር ኣብሺልዎ፣ ኣምዑት ናይ ጸላኢ ነዛብእ ገይርዎ፣ ኣሞራ ናይ ሰማይ ሃየ መስክርዎ። ሕራይ ጽቡቕ። ናይ ድሕሪ ናጽነት ጉዕዞኻ ምናልባት ምስ ባህሊ ውድብ ነርካ፣ ናብ ክፍለ ሰራዊታት ምስ ተቐየረ ከኣ ዓሰብ ኬድካ፣ ብድሕሪኡ ሓደ ካብቶም ዝቐጸሉ ኢኻ። ኣብ 94፣ 95 ዝበዝሑ ኣባላት ባህሊ ተጣይሶም ኣብ ዝነበሩሉ ንስኻ ኣብኡ ኢኻ ቀጺልካ። ዝበዝሐ ኣብ ግንባር ዓሰብ እውን ነርካ ኢኻ። እቲ ናይ ሙዚቃ ይኹን ናይ ስነ ጥበብ ጉዕዞኻ ኸ ከመይ ቀጺልካዮ? ሽዑ በቃ ኣብቲ ሰራዊት ምስ ተረፍኩ ኣነ ካብ ምጥያስ ኣይተጣየስኩን። ኣብቲ ክፍለ ሰራዊት ኣብኡ ተሪፈ ማለት እዩ። ኣብኡ ኣብቲ ቤት ጽሕፈት እሰርሕ ነይረ። ካብኡ ድሓር ናብዚ በለዛ ተሳሒበ ማለት እዩ። ናብ ምክልኻል ቤት ጽሕፈት ኣብኡ ተሳሒበ፣ ኣብኡ ከዓ እሰርሕ ነይረ። ድሕሪኡ እቲ ወኒ ኩሉ ግዜ ኣይገድፈካን እዩ። ስነ ጥበብሲ ኣብ ዝኸድካ ኺድ፣ ኣብ ዝኣተኻ እቶ ፈጺሙ ኣይገድፈካን እዩ። ሕጂ ቁሩብ ዝንባሌታት ከም ዘለኒ ዝፈልጡ እዮም። ስቕ ኢለ ይፈታትን እየ ገለ መለ። ይፈልጡ። ሕጂ በቃ ደሓን እስኪ ኪድ እንታይ ሽሙ ምስቶም ብጾትካ እንታይ ሽሙ ግበር እንዳተባሃሉ ኣብኡ ተመላላሳይ ገይሮምኒ። ኣብዚ ናይ ድራማ ገለ መለታት ክፍትን ጀሚረ። ማለት ደርፊ ኣብቲ እዋን እቲ ደርፊ ክኣትዎ ቀሊል ኣይነበረን ንዓይ። ምክንያቱ ገንዘብ ባጀት ይሓትት። ደርፊ ሙዚቀኛታት ክትከፍል፣ እንደገና ደርፊ ካልእ ጥዑይ ደርፍታት ገዚእካ ኣብ ስቱድዮ ኣቲኻ ስቱድዮ ከፊልካ ገለ መለ። እዚ ኩሉ ንዓይ ጸገም እዩ ነይሩኒ። ማለትሲ ናይ ገንዘብ ጸገም ማለት እዩ። ስለዚ ኣነ እንታይ በቃ ኢለ ኣብዛ ድራማ፣ ኣብ ድራማ ጀሚረ ማለት እዩ። ድራማ እቶም ተዋሳእቲ እቶም እንታይ ሽሙ ምሳይ እዮም ኩሉ ግዜ ምሳይ ስለ ዝኾኑ ንፋለጥ ኢና ጽቡቕ ጌርና። በቃ ኣብቲ ድራማ ኣትየዮ በቃ። ናይ መድረኽ ድራማ ጀሚረ። እዚ ናይ በዓል ናጽነት ድዩ፣ እዚ ፌስቲቫል ከምዚኢታት ክኸውን ከሎ ድራማ ይዋሳእ። ድሓር ፊልም ከዓ መጺኡ፣ እቲ እዋንቲ ፊልም እዛ ፈርመለይ ትብል በቃ ኣብኣ እየ ጀሚረ። ናይ ወዲ ለምለም። ናይ ወዲ ለምለም። ፍስሐ ለምለም። እወ፣ ፈርመለይ ትብል ኣብኣ እንታይ ሽሙ ገይረ ጀሚረ ማለት እዩ። ሽዑ ንመጀመርያ እዋን ድዩ ምስ ካሜራ ተራኺብካ? እቲ ቅድሚ እቲ እዋን ተካይዶ ዝነበርካ ናይ ምውሳእ ልምምዳት እንታይ ጽልዋ ነይርዎ? ጽቡቕ እዩ። ኣነስ እንድዒ ኣይሓደሰንን እየ ዝብል። ከመይ ከም ምዃኑ ኣይርድኣንን እዩ። ኣነ ንዓይ ዋላ ሓንቲ ኣይሓደሰንን። ኣብቲ ድራማ ንሰርሕ ስለ ዝነበርና፣ ናብ ፊልም መጺእና እውን ምስ ካሜራ ተራኺብና፣ ዋላ ሓንቲ ኣይሓደሰንን። ጽቡቕ ታሽሙ ገይረስ፣ ከም እንድዒ ሓድሽ ኮይነ ኢለስ ኣይርድኣንን ከም ዝሓደስኩ ከማን። ሕራይ፣ ካሴት እውን ክትሰርሕ ፈቲንካ ነርካ፣ ተዘይተጋግየ ምድላዋት ዝገበርካለን ነርካ። ብፍላይ ድማ ሓንቲ ኣውሎ ነይራትካ። እቲ ቃና ወይ ድማ ጣዕመ ድምፅኻ እውን ምስቲ ባህሊ ልምዲ ናይቲ ሕብረተሰብ ጽቡቕ ዝኸይድ ይመስል። ኣብ ዝተፈላለዩ እዋን እውን ትጥቀመሉ ኢኻ። እታ ካሴት ኣበይ በጺሓ? ስለምንታይ ከተወንዚፋ? እወ፣ እታ ካሴት ጀሚረያ እንድየ። ጀሚረ ካሴት ዳርጋ ውድእቲ ምስ ኮነት፣ ሕጽረት ገንዘብ እዩ ኩሉ ግዜ። ሕጽረት ገንዘብ ኣጸቢቐ ታሽሙ ከብላ ኣይከኣልኩን። ማለትሲ፣ ገንዘብ ዘይብልካ ዋላ ሓንቲ ክትገብር ኣይትኽእልን ኢኻ። ክሊፕ ክትገብር ኣለካ፣ እቲ ዘድሊ ሙዚቃታት እውን ከተእትወሉ ኣለካ፣ ከተመቓቕሮ ኣለካ። ስለዚ እዚ ስለ ዝኾነ ብዙሕ ንፈተነ እየ ፈቲነያ እምበር፣ ገንዘብ እውን ኣጥፊኤላ እየ። ገንዘብ ዝኣክል ኣጥፊኤላ እየ፣ ግን ሓጺርኒ መንጎ። ስለዚ ብሰንኪ ሕጽረት ናይ ገንዘብ ኣቋሪጸያ ስቕ ኢለ። ከምኡ ኸዓ ንፉዕ ኣይኮንኩን። እዚ ከምዚ ግበረለይ ገለመለ፣ እዚ ኢልከ ገለመለ ኸዓ ብዙሕ ኣይክእላን እየ ኸዓ ከማን። እዚኣ ኸዓ ሕጂ ጸገም ኣላታ። ኣብዚ እታ በቃ ተሪፋ፣ እታ ፊልም፣ እታ ታሽሙሲ ኣለዋ። ሕጂ ኣብኡ ከማን ምሳኻ ኣሎ። ሕጂ ኣለዋ፣ ምሳይ ኣለዋ። ንኣሽቱ ጽቡቕ ነይሩ። ጽቡቕ። ሕራይ፣ ካልእ ኣብ ድራማ ክመልሰካ እየ። ሕጂ ናብ ፊቸር ፊልም እንዲኻ ሰሪሕካ፣ ከምዛ ኣቐድም ኣቢለ ዝጠቐስኮ ብዙሓት እየን መዘከርታ ኢልና ዘቕረብናየን እውን ኣብዚ ክሳብ 21 ዝኾና ኣለዋ። ካብአን ፍልይ ዝበላ ምናልባት ሕጂ ጓል ምስሌነ፣ ሰንጋሊትን ንጉስ ጫካን ምስ ባህሊ ወይ ድማ ጥንታዊ ታሪኽ ዝተኣሳሰረ ተመክሮ ኣለወን። ንኣብነት ከም ዛንታ ሰንጋሊት ናይ ገዛእ ርእሳ ኣለዋ። ኣብ ኣገልግሎት ቴሌቪዥን ኤርትራ እውን ቀሪባ ነይራ እያ። እስከ ብኸመይ ኣሰራርሓኹም ነይሩ? እቲ ናይ ገጠራዊ ጠባያት ክህቡኻ ከለዉ ሲ፣ ስለምንታይ እዮም ብኸምኡ ዝመርጹ? እወ፣ እንታይ ምስለካ፣ እዚ ባህልና እንድዩ። ኣነ ሕጂ ገጠር እየ ዓብየ። ገጠር ስለ ዝዓበኹ፣ ንዓይ ዋላ ሓንቲ እቲ ናይ ገጠርሲ፣ እቲ ባህልስ ምሳይ እዩ። በቃ፣ ንዓይ ዋላ ሓንቲ ኣይጠፍኣንን እዩ ማለት እየ። ኩሉ ስለ ዝፈልጦ፣ ኩሉ ፈልጦ ማለት ከዓ ዘይኮነሲ፣ ገለስ የንጸባርቆ እየ፣ ደሓን ዝሓሸ ታሽሙ ኣለኒ ብኡ። ስለዚ ንዓይሲ ሓድሽ ኣይኮነን እቲ ናይ ገጠር ታሽሙሲ፣ ስለ ዝነበርኩ እየ ማለት እዩ። ጽቡቕ። ኣብ ሰንጋሊት ከም ምንታይ ኮንካ ተዋሳኢካ? ኣብ ንጉስ ጫካ ኸ? እወ፣ ኣብ ሰንጋሊት ከም ሽማግለ ኢና ከይድና ንልምና ነታ ጓል ገለመለ፣ ንበረኻ ከይድና ኢና ንልምና። ከም ሽማግለ እየ ብዙሕ ሕጂ ከምዚ ኢለ እኳ ኣይዝክሮን እየ። ሓሊፉ እዩ። ግን ንልምና ኢና በረኻ ከይድና ነምጻእ፣ ንዕእተዊ፣ ስድራኺ እንታይ ገበሩ ገለ ኢልና ንልምና ኢና። ተኣብየና እያ በቃ። ሕጂ ከምኡታት እዩ እቲ ታሽሙ። ብዙሕ ሕጂ ግዜ ወሲዱ ስለ ዝኾነ ብዙሕ ክርዳእ ጽቡቕ። ካብአን ግን ገለገለ ምሕታት ኣይተርፍን እዩ። ኣብ ዓብለል እውን ተዋሲእካ ኢኻ። እወ። ኣብ ዓብለል ዝነበረካ ተራ እንታይ እዩ? እቲ ናይ ገድሊ ሸነኽ ከ ከመይ ተንጸባርቖ? እወ። ኣብ ዓብለል እንተኾይኑ፣ ዓብለል፣ ኣነ ኣቦ ዓብለል ኮይነ እየ ዝተዋሲኤ። ሕጂ ዓብለል ብወሰን እየ ዝወልዶ ንዓብለል። ብወሰን እየ ዝዓብሎ። ሕጂ ፖሊስ እንድየ፣ ፖሊስ ኮይነሲ፣ ኣብቲ ካምቦ ፖሊስ እየ። ሕጂ ክልቲኤን እተን ኣንስቲ ከዓ ኣብኡ እየን ዝቕመጣ ኣብቲ ካምቦ። ሕጂ ዓብለል ምስ ተወልደ፣ ምስቶም ካልኦት ደቀይ፣ ነቶም ካልኦት ደቀይ ክዕብልል ኢላ እያ፣ ዓብለል ዓባሊላ ኢላቶ። ዓብለል ኮይኑ ነቶም ካልኦትሲ ዝዓብለሎም እዩ ማለት እዩ። ሕጂ እታ ሓንቲ ሰበይቲ ከዓ ትቐኒ እያ። እወ። ስለምንታይ ዓብለል ኢላቶ? ነዞም ደቀይ ክዕብልሎም ኢላ ድያ ገለ ኢላ ትሓርቕ እያ። እታ ቀንዲ ሰበይተይ ማለት እዩ። ደሓር እቲኣ ከዓ ንዓኣ ከተሕርቕ ኢላ ዓባሊላ እያ ትብሎ ኣብቲ ቅድሚኣ። ሕጂ ይበኣሳ እየን። ተባኢሰን ሓመድ እየን ዝገበራ። ኢዳ ትሰብራ ሽዑ እታ ሓንቲ። ኢዳ ተሰይራ፣ ሕጂ ኢዳ ተሰይራ ተባሂለ። ኣነ ከዓ ካብ ድፋዕ እየ ዝመፅእ፣ ካብቲ በረኻ ማለት እዩ። ፖሊስ ኣብ ሓደ ነቑጣ ኢና ነርና። ኣንስትኻ ተባኢሰን ተባሂለ እየ ዝፅዋዕ። ሕጂ ወየ ዓብለል ሕጂ እንታይ ሽሙ እዩ፣ ማራ እንታይ ሽሙ ኣክቲቭ እዩ፣ ወዲ ሹቕ እዩ። ሕጂ ወዲ ሹቕ እዩ። ዝኾነ ዕሩኽቱ ከዓ ነይሮሞ ገለ። ሕጂ ሽጋራ ገለ እዮም ገይሮምሉ፣ ኣብ ጥራዙ ሽጋራ ገይሮምሉ እቶም ኣዕሩኽቱ። ሕጂ መምህር ክፍትሽ ገለ መለስ ሽጋራ ይፀንሖ። ሽጋራ ምስ ፀንሖ በቃ ነውሪ ስለ ዝኾነ እቲ ሽጋራ፣ እዞም ኩሎም ተምሃሮ ሽጋራ ሰታይ ኢሎም እንታይ ሽሙ ይነፅግዎ። ወዲ በዚኣ ገይሩ ካብ ትምህርቲ ይጠፍእ። ጠፊኡ ንባፅዕ ኸይዱ ማለት እዩ። ባፅዕ ኸይዱ፣ ንሕና ጠፊኡ ኢልና፣ በቃ ወድና ጠፊኡ ኢልና ውይ ንብል ንደሊ። ኣብ ዒላ ኣትዩ ከይከውን፣ ኣብ ገለ ፀዲፉ ከይከውን፣ ኣብ ፀድፍታት ገለ ብዙሕ ኢና ንደሊ። ምክንያቱ ቆልዓ እዩ እዚ፣ ገለ በቃ ከምኡ ምሰልዎሲ ሓሪቑስ ገለ ስጉም ተወሲዱ ከይከውን ኢና ንብል። እሱ ግን ባፅዕ ኸይዱ፣ ኣብ ባፅዕ ኸይዱ። ደሓር ካብ ባፅዕ ከዓ መፂኡ ተኣሲሩ ኣብ ቤት ማእሰርቲ እዮም ሕጂ ዝውድብዎ። ኣብኡ ይውድብዎ ከም ስርዓት። ፍቱው ነይሩ ዋላ በቶም ካፖታት ኣሰርቱ ብኣቶም ፍቱው ነይሩ፣ ዋላ ብኦም ፍቶ ነይሩ። ሕጂ እቶም እሱራት በቃ ወዲቦም፣ እቶም ተጋደልቲ ማለት እዩ። ካብኡ ምስ ወፀ በቃ ጠዋለ ንሜዳ እዩ ዝወፅእ። ሜዳ ወፂኡ ጅግና ኸውን፣ ኣብኡ ሓያል ጅግንነት ይፍፅም። ኣብኡ ከምኡ እያ ትብል ንጉስ ጫካ። ኣብኣ ከም ጓል ሓወይ እያ ትኸውን እታ ትዝረፍ። እታ ትዝረፍ። ሕጂ ንጉስ ጫካ ክወሃብ ኣይወሃብን እዩ ኢልካ፣ ከምዚ ወዲ ዓድና ኣይኮነን፣ ናይ ዓድና ኣይኮነን ኢሎም ብዙሕ እዮም ዝንፅልዎ። ሕጂ ኣፍቂርዋ ነዛ ቆልዓ ምስ ኣፍቀራ፣ ንኻልእ ሰብ ኢና ንሕፅያ። ሕጂ ተሓፅያ ምስ ሰምዐ በቃ ነዚኣ ምንጢሉ ተሰኪሙ እዩ ዝወስዳ። ኣብዚ ሕጂ ብዙሕ ሽግር ነይርና። እቲ ሽፍታ ኣንፃርና ተዓጢቑ፣ ኣንፃር ተዓዲ ብዙሕ እዩ ሰራጢና። ዋላ ንዓይ ረኽበኒ፣ ረኺቡ ንዓይ ኣእጋረይ ገለመለ ሕምሽሽሽሽ ዝብለኒ ብቲ በረኻ። ካብኡ ብዙሕ ታሽቡ ገብር፣ እቶም ደቂ ዓዲ ይፍክሩ፣ እቶም መንእሰያት ገለ ክመልስዋ ኢሎም ፍትኑ። ሕጂ ወደይ ከዓኒ ክመልሶ ንዕኡ ክቐትሎ ተባሂሉ እታ ሰይቲ ሓወይ ብረት ናይ ሓዋ ኣፅኒሓ እያ ተዕጥቖ። ሕጂ እቲ ሓወይ ከዓኒ ነቲ ኣቦኡ ዝቐተለ እዩ። ንዕኡ ቀቲሉስ እታ ብረቱ እዩ ሒዝዋ ነይሩ። ሕራይ፣ ኣብ ተኸታታሊ ናይ ቴሌቪዥን ድራማ ኸ ብኸመይ ኢኻ ኣቲኻ? ምናልባት ልዕሊ ሸሞንተ ዝኾና ስራሓት ተሳቲፍካ ኣለኻ። ከመይ ከመይ ነይሩ ኣሰራርሓኻ? እወ፣ ፅቡቕ እዩ። ኣብ ንዓይ ታሽሙ ተኸታታሊ ፊልም ሲ ከም ሓድሽ ኣይኮነንን። ዝኾነ ኣብዛ ታሽሙ እየ መሓዙት፣ ኣብተን መሓዙት ኣብአን እየ ታሽሙ ምስ ቤኪ ነጋዳይ እየ ዝኸውን። ነጋዳይ ይኸውን ምስ ቤኪ ንነግድ ክልቴና ማለት እዩ። ሕጂ ገንዘብ ትጭድዓኒ ማለት እዩ ንዓይ። ትሰርቀካ። ትሰርቀኒ። ትሰርቀኒ ዘይኮነሲ ሃበኒ ኢላ ወሲዳቶ፣ ሕጂ ክትመልሰለይ ኣይከኣለትን። ምስኣ ብዙሕ ክርክር ኢና ንሕልፍ። ንከራኸር ማለት እዩ። ተሓቢኣ ትሕልፈኒ፣ ገለ መለ ትሕባእ፣ ንዓይ ክትርኢ ከላ ገለ መለ 10,000። ብ10,000 በቃ ታሽሙ ትገብር። ከምኡታት እየ ነይራ እሳ ኸዓ። እወ፣ ኣብ ጸጸር ከ? ኣብ ጸጸርሲ ወድና ኢና ምምርዓው ዝኣብየና። ወድና ምምርዓው ኣብየና፣ ኣነን ዕንሹን ኢና ሰብኣይ ሰበይትን ስድራ፣ እቶም ስድራ ከዓኒ ክልቲኦም ሃብታማት ደቅና ነይሮምና። መምህር ኣለምን እዚ መን ሽሙን ሚካኤለን። ሕጂ ሚካኤለ ምምርዓው እዩ ዝኣብየና። እዚ ኩሉ እንዳበለ ከሎ፣ ጽቡቕ ሃብቲ ከሎ፣ ጽቡቕ እንጀራ ከሎ፣ መርዓ ይኣብየና እሞ በቃ ብንኡ ታሽሙ ኢና ንኸውን። ንሓርቕ፣ ዘይተመርዓወ ሰብ ዘይኮነ ገለመለ ስቕ ኢሉ ምስ ኣዋልድ ይኸይድ ገለመለ ከምኡ ክገብር ከሎ ንሓርቕ። ከምኡታት እያ ነይራ ከዛ። ጽቡቕ። ንጣብ ዝኽሪ ዘመን እውን ተዋሲእካ ኣለኻ። ኣብዚ ኸ እቲ ግዴኻ እንታይ ነይሩ? ኣብዚ ከም ሓደ ዕሉል ጸይቂ ምልሻ እየ ኮይነ ነይረ። ምልሻ ምሽ ኣለዉ ኤርትራውያን ኮይኖም ዘርግታት። ሕጂ መቸም ኣብኡ ብዙሕ ጸይቂ እዩ ሰሪሕና። መቸም ዝኾነ ክስታይ ግበሮ ስለ ዝተባሃልካ ወይ ከዓ ስለ ዝነበረ ከተንጸባርቆ እውን ስለ ትደሊ ማለት ሲ ርኢናዮ ኢና ንሕና። ስለ ዝረኣና ከምኡ ዓይነት ሲ ቁርብ ንሕና ንሓይሽ ከነምፅኦ ይመስለኒ ኣነ። ቁርብ ተራኢኻ ሲ ከምኡስ ክትመስል ትኽእል ኢኻ ኢለ ኣነ መቸም ክትመስል ብዙሕ እየ ፈቲነ። መሲለ ኣይመሲለን ከዓ ተሓፋሽ እዩ ዝፈልጦ። ፌድባክ ከዓ መዓት እዩ ነይሩ። እዋ። ማለት መልሲ፣ ግብረ መልሲ። ግብረ መልሲ ሲ ብዙሕ ስታይ ነይሩ፣ ሕርቃን ነይሩ፣ ይሓርቁ ነይሮም። ሕጂ ምሽ ኣለካ እቲ ሰብሲ ጸልኦ እዩ፣ ዝጸልኦ ስራሕ እዩ ነይሩ። ካልእ እውን ኣብዘን ኩነታዊ ድራማ ዝበሃላ ከም ስድራ፣ መሰለት፣ እንዳ ዝማምን ካልእን እውን ተዋሲእካ ኣለኻ። እዚኦም እውን ብቴሌቪዥን ዝቐርባ እየን። ምናልባት ኣብዛ ሓለፈ ዓመት ዝተዛዘመት ጅሮም ቆቕሓብ ትብል እውን ተዋሲእካ ኣለኻ። እዚ እውን ተመሳሳሊ ናይ ገጠራዊ ህይወት ዝለበሰ እዩ። ክሳብ ሕጂ ዝመሰጠትካ ድራማ የነይቲ ነይራ? እዋ፣ እዚኣ ሕቶ እያ። እወ፣ ዝመስጠካ ሕቶ ሲ፣ እወ፣ ክስታይ ከም ባህልና እዛ ጅሮም ቆቓ ሕጂ ጽቡቕቲ ባህሊ እንድያ። ብባህልና መሰረት ናይ ብሓቂ ንባህልና ኣንጸባሪቓቶ እያ። ኣነ ግን ኣብኡ ስጋዕ ክንድኡ ተራ ኣይነበረንን። ኣብታ ታሽሙ ቀሊል እዩ ነይሩ፣ ፍኹስ ፍኹስ ዝበለ እዩ ነይሩ። ብዙሕ ተዋሲኤ ዘደንቕ ተዋስኦ ገይረ ኢለ ኣይምካሕን እየ። እታ ድራማ ግን ብጣዕሚ ጽብቕቲ እያ። ኣብኣ ምስታፈይ ንባዕለይ ብጣዕሚ እየ ዝኾርዕ። ጽብቕቲ ፊልም እያ ነይራ። ብሓቂ ተኹርዕ እያ። ካብ ኩለን ስራሕካ ኸ ኣየነይቲ ትምስጠካ ደይትርስዓ ፍጻሜ? እንታይ እሞ ክትብሎ ኢኻ? ኩሉ ጽቡቕ እንድዩ። ዝተሰራሕካዮ ዝኾነስ ጽቡቕ ኮይኑ ኖ፣ ኣብ ይስምዓካ። ስራሕ ዘጋጥመካ ኩሉ ሙሉ። ዝኾነ እዛ ኣዱንያ ትብል ስራሕ ሰሪሐ ነይረ። ማለት እቲ ስራሕ እኳ ጽቡቕ ኣይኮነ፣ ናይ በዓለገ ስራሕ እንድዩ፣ ግን ከም ክስታይ እቲ ዘጋጥም ናይ ብሓቂ መሃሪት እያ ክብል ዝኽእል ኣነ። ምኽንያቱ ሰበይቱ እያ ትገድፎ ሰብኣይ፣ ንደገ ትኸይድ እሞ ደገ ከይዳ ትጠልሞ፣ ማለት ትጠልሞ ዘይኮነስ ኮፍ ትብል ኣብኡ ምስ ደቃ። 8 ዓመት ዝኣክል ትገድፎ። ሰብኣይ ከዓ ሃብታም እዩ፣ ደቁ ደገ ኣለውዎ፣ ገለመለ ደሓን እዩ ዝኸውን፣ ሃብታም እዩ። ሕጂ ምስቲ ብስጭትን ገለን መስተ ይሰቲ፣ ገለመለ ሰትዩ በቃ የብል። ሕጂ ከምኡ ኣንስቲ ከዓ ሃሰውሰው ይብል ማለት እዩ። ሕጂ ሃሰውሰው ይብል እሞ ኣብቲ ከባቢ ገዝኡ ሓንቲ ኦቲዝም ማለት እዞም ብዙሕ እንታይ ሽሙ ዘይኮኑ ዘዕተለ ኣእምሮ። ናይ ኣእምሮ ሽግር ዘለዋ ኣብኡ ኣብቲ ገዝኡ ትድቅስ ነይራ። ንዓኣ ሰኺሩ መፂኡ ይጋሰሳ። ድሕሪኡ ትጠንስ። ትጠንስ እሞ ሕጂ ምስ ጠነሰት እታ ሰበይቲ ትመፆ ሽዑ ሰበይቱ ካብ ደገ ትመፅእ እሞ ንቑረብ እያ ትብሎ። ሕጂ እሱ ከመይ ገይሩ ክቆርብ? ክቆርብ ኣይክእልኒ፣ ምኽንያቱ ሽግር ኣለዎ። ከጋልጾ ኣይክእልኒ። ክትቆርብ ተኾንካ ክትጋለጽ ኣለካ። ኩሉ ነገር ኢኻ ትናሳሕ ነው። ሕጂ እሱ ክናሳሕ ኣይክእልን እዩ። እታ ሽግሩ ስለ ዝፈልጣ ኣይንቆርብን ኢና፣ እንተደሊኺ ኺዲ ንበይንኺ ቁረቢ እዩ ዝብላ። ኪዲ ቅረቢ፣ ክትቆርቢ እንተደሊኺ ንበይንኺ ቁረቢ ይብላ። ንሳ ሕጂ መዓት ኣቕሽትን ገለመለን ኣምፂኣ ትልምኖ፣ ገለመለ ይኣብዮም። ከምኡ ሕጂ እዚ ልክዕ እዩ፣ ዘጋጥም እዩ ከዓ። ማለት ሲ ትምህርቲ ክኸውን ይኽእል እዩ ዝብል ገምጋም ኣለኒ። እዚኣ ፅብቕቲ እንታይ ሽሙ ሰሪሐላ ይብል። ሕራይ፣ እሞ ኣብ ቀረባ መጻኢ ዝሓዝካዮ መደባት ኣሎ? ምናልባት ሎሚ በዚ ክንዛዝም ኢና፣ ካልእ ግዜ ተራኺብና ኣብ ዝርዝራት ስለ ንኣቱ። ናይ ቀረባ ግዜ መቸም ንኣሽቱ ጽሑፋት ይጸሓሕፍ ኣለኹ፣ ግን ብዙሕ ስታይ ናይ መጀመርያ ስለ ዝኾነ ቁሩብ ረኣይለይ እንዳልኩ እንዳመሓየሽኩ ገለሲ ከምኡታት ክደርስ ይደሊ ይሓስብ ኣለኹ። ጽቡቕ፣ መዓወትካ ንምነ። ስለቲ ኩሉ ተገዳስነትካ ኣብዚ መጺኻ ተመክሮኻ ምክፋልካ ደጊመ ኣመስግነካ። ካልእ ግዜ ኣብ ውሱናት ስራሕካ ኣተኪርና ከኣ ክንዛተ ተስፋ ገብር። ሎሚ ግን ብስም ተኸታተልቲ ኣገልግሎት ቴሌቪዥን ኤርትራ የቐንየልና፣ የመስግነካ። ንዓይ ድማ የቐንየለይ፣ ከምዚ ጌርኩም ዓዲምኩም ናብ ህዝቢ ምቕራብኩም ብጣዕሚ እየ ዘመስግን። ዝኸበርኩም ተኸታተልትና፣ ምስ ስነ ጥበበኛ ክፍለማርያም መብራህቱ ዘካየድናዮ ዕላል በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።